بسم الله الرحمن الرحيم. الحمد لله رب العالمين، وصلى الله وسلم على نبينا محمد وعلى آله وصحابته ومن تبعهم بإحسان إلى يوم الدين. اللهم ارزقنا علما نافعا وعملا صالحا. ክቡራት ኣሕዋተይ ኣሓተይ፣ السلام عليكم ورحمة الله وبركاته። ኣገዳሲ ኣስተምህሮ ዝብል ኣብ ጉዳይ ናይ ዕልሚ፣ ዕልሚ ዕብየቱን ደረጅኡን ዝገልጽ ምስ ክቡር ሓውና ሸኽ ኑር ሕሴን ኮይንና ጀሚርናዮ ዝነበርና ኣርእስቲ ኣብኡ ክንቅጽል ኢና። ብመጀመርያ ሸኽ ኑር ሕሴን እንቋዕ ደሓን መጻኹም። እንቋዕ ደሓን መጻእኩም ጸናሕኩም مشاهدين። وعليكم السلام ورحمة الله وبركاته. وجزاك الله خير وبارك الله فيك. بارك الله فيك. ኣልሓምዱሊላህ፣ ብዛዕባ ናይ ዕልሚ ኣብ ዝሓለፈ ኣገዳሲ ዝኾነ ኣያት ናይ ቁርኣን፣ ከምኡ ድማ ኣሓዲስ ናይ ረሱል ዓለይሂ ሰላቱ ወሰላም፣ ብፍላይ ድማ ንነቢ ዓለይሂ ሰላቱ ወሰላም ንሰይድና ዓሊ ክልእክዎ እንከለዉ፣ لأن يهدي الله بك رجلا واحدا خير لك من حمر النعم ዝበልዎ ኣብ ሪዋየት ኣልቡኻሪ ወሙስሊም ዘሎ፣ እዚ ኩሉ እዚ ንዛረቦ ዘለና ኣገዳስነትን ዕብየትን ናይዚ ዕልሚ እዩ። እሞ እዚ ዕልሚ ደረጅኡ ዓቢ እዩ እሞ ንረቢ እውን ወስኹና፣ ወሰኸና ያ ረብ እንዳበልና እውን ዱዓ ክንገብረሉ ዘለና ጉዳይ እዩ። እንሻኣላህ ዝተረፈና ኣሓዲስ ኣሎ፣ ናብኡ ክንኣቱ ኢና። በስ ቅድሚ ምእታውና ከም መኽፈቲ ክትገብረልና ባረከ። طيب، الحمد لله رب العالمين، والصلاة والسلام على أشرف المرسلين سيدنا ونبينا محمد وعلى آله وصحبه ومن سار على هديه إلى يوم الدين. طبعا، حتى ካብቲ ሙሂም ዝኾነ ዕልሚ ረሱል ሰለላሁ ዐለይሂ ወሰለም ዱዓ ዝገብርዎ ነበሩ፣ በል بعد صلاة الصبح مباشرة። اللهم إني أسألك علما نافعا ورزقا طيبا وعملا متقبلا። يا سلام። ሹፍ፣ እቲ ሙሂም ሱብሒ ንግሆ ድሕሪ ሱብሒ ሰላሙ ዓለይኩም ምስ በሉ ድሕሪ እስትቕፋር፣ ናም፣ በዚኣ እፍቲታሕ ይገብሩ ነይሮም። እታ ኣሃምያ። يا سلام። علما نافعا ክብሉ ከለዉ ዕልሚ ዘይጠቅም ኣሎ ማለት እዩ። ያ ኣላህ። ፈካብ ረቢ ረሱል ተኣኽሉሲ ድጠቕመኒ ዕልሚ ኣብ ኣዱንያ ሃበኒ። ብዙሕ እቲ ዕልሚ ናይ ኣዱንያ እዚ ኢልካ ኣይውዳእን እዩ። ናም፣ ናም። ላኪን ተን ቀንዲ ድሕር ንጀና ደእትዋ፣ ረቢ ደፍትዋ ዕልሚ ሂቡካሲ እንታይ ስኢንካ ማለት እዩ? ዕልሚ ናፊዕ እዚ እዩ። ናም፣ ናም። ላኪን ድሕር ዕልሚ ኮይኑ ካብ ረቢ ዘርሕቐካ፣ ካብ ኣኺራ ዘርሕቐካ፣ ናይ ኣዱንያ ሰብ ጥራይ ዝገብረካ ተኾይኑ ኸ እዚ ኸ እንታይ ጥቕሙ? ናም። እንታይ ፋይዳ? ስለዚ ረሱል ሰለላሁ ዐለይሂ ወሰለም መጀመርያ ድሕሪ ሱብሒ ዝሓትዋ ነበሩ፣ أسألك علما نافعا፣ ናም፣ ورزقا طيبا وعملا متقبلا። يا سلام። ብዙሕ ነገር፣ ብዙሕ ሓዲስ ኣለዎ ረሱል ሰለላሁ ዐለይሂ ወሰለም ከምዚታት ዱዓታት። يا سلام፣ يا سلام። أعوذ بك من علم لا ينفع። كذلك። يا الله። لا علم لا ينفع، أعوذ بك፣ ይተዓወዙ ነይሮም ረሱል ሰለላሁ ዐለይሂ ወሰለም። ናም። ዕልሚ ዘይጠቅምሲ ኣይተቕርበለይ። ግዜኻን ነብስኻን ዕምርኻን፣ እታ ዱንያ ሓጻር እያ ኣስለን። ያ ኣላህ። ረሱል ከምኡ ኢሎም ከብሉ ከለዉ ናትና ቁድዋ እዮም። ንሕና ኸኣ ሌል ወነሃር ከምኡ ኢልና ክንሓትት ኣለና። ረቢ እቲ ጠቕመኒ ዕልሚ ሃበኒ፣ ናም፣ ዘይጠቕመኒ ኣርሕቐለይ። ኩሉ ወላ ሕጅስ ወላ ገንዘብ ወላ ናይ ኣዱንያ ከምኡ እንዲኻ ትብል። ናም። ዘይጠቕመኒ ገንዘብ ኣርሕቐለይ። فعلا፣ فعلا። እቲ ናብ ኣኼራ ናባኻ ዘቕርበኒ ሓላል ዝኾነ፣ ናም፣ ገንዘብ ሃበኒ ኢና ንብል። ናም። ወላ ውላድ ከማን ሳልሕ ኢና ንደሊ። ኩሉ ተሪኢኻ ወላ ብጾትካ ከማን ኣህለል ኸይር ክኾኑ ኢኻ ትትምነ። ሓቂ። ስለዚ ኩሉ እንታይ እዩ እዚ፣ ሓቂቀተን፣ እቲ ዕልሚሲ ብዙሕ ዓይነት ዕልሚ እዩ ዘሎ። ናም። ንሕና ኸኣ እንታይ ክንሓትት ኣለና? ዕልሚ ንረቢ ዝፈትዎ ዕልሚ። يا سلام። ኣብኡ ክህበና፣ يا سلام፣ ፋህም ክኸፍተልና። يا سلام። እዚ ዱዓን ለይትን መዓልትን ክንብሎ ዘለና እዩ ማለት እዩ። يا سلام። ናይ ብሓቂ እዛ ዱዓ እዚኣ ኩላ ግዜ ያዕኒ ብፍላይ ኣብ ጠለብ ልዕልሚ ዘሎ ክብላ ዘለዎ፣ ክደጋግማ ዘለዎ እዩ። ምኽንያቱ እዚ ጠለብ ልዕልሚ እዚ፣ ሓንሳብ ሓንሳብ ገለ ኣሎ፣ ተዓሊሙ፣ ተዓሊሙ፣ ኣብ ከምዚ ዓዲ እኮ እዩ ተዓሊሙ፣ ከምዚ ቀሪኡ ይብሉኻ። ሕጂ እቶም ዓበይቲ ጠብዓን ኣካይዳ ምስ ዘየጸበቐ ምስ ረኣይዎስ፣ ያሬት ቁሩብ ኣደብ ከኣ ተዓሊሙ ነይሩ ተዝኸውን ይብሉ። ላንሁ ዕልሚ ምስ ተዓለምካስ እንታይ እዩ ክገብረካ ደለዎ? ትሕትና እዩ ከምህረካ ደለዎ። ከምዚ ዝበልዎ፣ العلم ثلاثة أشبار ኢሎም። ዕልሚ ሰለስተ ስድር እየን ዘለዎን። ቀዳመይቲ ስድር ምስ ወሰድካያ ተከቡር ኣለዋ ኢሎም። ምኽንያቱ ብጸልማት እንዲኻ ጸኒሕካ ቁሩብ ሓዲስ ኣርብዒን፣ ገለ ቅርእ ቅርእ መሰበልካ ናይ መዛህብ፣ ሎሚ ከኣ እዚ ናይ ኢንተርኔት ገለ ድማ ንፋኺስዎ እዩ ደሎ። እክብ ኣቢልካ ብሓንሳብ ምስ ረኣኻዮ ከምዚ ሽወያ ትዕቢት ይሕዞ። خطوة الأولى ኢሎም እታ ቀዳመይቲ፣ ትዕቢት እዩ ደምጽኣልካ። መብዛሕትኡ ሰብ፣ መብዛሕትኡ ግዜ ድማ ዝዝጋጨው ምስቲ ኮኒ ዕልሚ ዘይምህላው እዩ። ወሊዛሊክ እንታይ እዮም ዝብሉ፣ ዕልሚ ውሕድ ደሎ ሲ በጨቕ በጨቕ እዩ ዝብል ዝብሉ ሓቂ እዩ። ኹጥወቱ ልኡላ ኢሎም ፊሃ ተከብሩ ኢሎም። ወልሽብሩ ታኒ፣ እታ ካልኣይቲ ውስኽ ምስ ኣበልካ፣ ዕድመ ምስ ኣበልካ፣ ነዊሕ ግዜ ምስ ወሰድካ፣ ብድሕሪ ኢሎም ተተዋዳዕ። ሽዑ ተዋዱዕ ትገብር። ያ ኣላህ፣ ኻላስ ክትዛረብ ከለኻ ካባይ ድፈልጡ ኣለዉ፣ ኣነ ክዛረብ የብለይን፣ ካብ ካሊእ ሰብ ክጥቀም ኢኻ ትብል። ሳልሰይቲ ሽብር ምስ ወሰድካ ድማ ኢሎም፣ ተዕለም ኣነካ ላ ተዕለም። ላ ተዕለም ኢሎም። ኣነ እምበኣሪ ጌና ጌና ወላ ሓንቲ ይፈልጥን እየ ዘለኹ ኢኻ ትብል። ወሊዛሊክ እቲ ዕልሚ ሰፊሕ እዩ። ሰይድና ሙሳ ምስ ሰይድና ኸድር ምስ ተራኸቡ ስኒ፣ ሕጂ እንታይ ኢሉ? ኩሉ ብዙሕ ነገራት እንዲ ተኻይዱ፣ ኣብቲ ክፋነዉ ከለዉ ስኒ ሓንቲ ዑፍ መጺኣ፣ ኣብታ ጥቓ፣ ኣብታ መርከብ ተሰቒሎማ ዝነበሩ ምስ ሰይድና ኸድር ኣብኣ መጺእ ኢላስ፣ ኣጋጣሚ ፍር ኢላ መጺኣ፣ ኣብኣ ዕልብ ኢላ። ዳሕራይ ካብቲ ማይ ጥምዕ ጥምዕ ኣቢላ ሓንቲ ግዜ ከይዳ፣ ፍር ኢላ ከይዳ። ኢሎሞ፣ ያ ሙሳ ኢሎሞ፣ እዚ ኩሉ ትድነቕ ዝጸናሕካ ምሳይ፣ ዕልሚ ወዕልሙከ ኣማመ ዕልሚ ላህ الأولين والآخرين። ወልኣኺሪን፣ ናይ ኩሉ ዕልምታት ኣኪብካ ስኒ ክንድዛ ንቑጣ ዝወሰደት ክንዳ ኣይትኸውንን እያ። እቲ ዕልሚ ያዕኒ ሰፊሕ እዩ ማለት እዩ። ናም፣ ናም። ናም። ስብሓንላህ። ፍዕለን እዚ ዝበልካዮ ዳሕራይ ዓጂብ እዩ። ያዕኒ ሓታ ንምንታይ ረበና ስብሓነሁ ወተዓላ መን ኣዕለመ ናስ ምስ በልዎ ሰይድና ሙሳ ኣነ ስለ ዝበለ እዩ። ስብሓንላህ። ሹፍ ረቢ ኸዓ ክምህሮ ደልዩ ኪድ በል ኣብ ከምዚ ቦታ፣ ናም። ዓብዲ ምን ዒባድ ኣሎ ካብኡ ተምሃር ተባሂሉ። ያ ኣላህ። እዚ ሕጂ ሓደ እንታይ የርእየካ? ኣወለን፣ ሓደ ሰብ ተከቡር ሕማቕ እዩ ብጣዕሚ። ናም። ክብር ማለት እንታይ ማለት እዩ? ረሱል ፈሲሮማ። በጥረ ልሓቅ ወቀምጥ ናስ። ቀምጥ ናስ። ናም። ሓቂ ክመጻካ ከሎ ካብዚ ዲኻ ክቕበሎ ኢልካ ክትንዓቅ ከለኻ። ስብሓንላህ። ሓቂ ጥራይ ትኹን እምበር ካብቲ ትብል፣ ካብቲ ትብል፣ ንእሽተይ ትብል፣ ዓብዲ ትብል፣ ኣይትብልን ኢኻ። ናም። ዳሕራይ እሕቲቃር ናስ ከኣ ሻይፍ ነፍሰክ፣ ኣነ ኣፍደል ኮይኑ ከምኡ ኮይኑ ይስምዓካ። ስብሓንላህ። እዚ ኸጠር እዩ ጠብዓን። ዓጂብ። ካልኣይ እንታይ ኣሎ? ስብሓንላህ፣ ድሕር ኣብ ናይ ሰሓባ፣ ኣብ ናይ ሰለፍ ርኢናዮም፣ እቲ እህትማም ኣብ ዕልሚ ዝነበሮም ዓጂብ እዩ። ክንደይ ሰዓታት እዮም ኮፍ ድብሉ ነይሮም። ሓታ ወላ ጠምዮም ከማን ጥሜት ይስምዖም ኣይነበረን። ዳሕራይ ንሕና ርሕለት ልዕልም ዝበሃል ሕጂ ዳርጋ ብዙሕ የለን። ርሕላ ናይ ዱንያ እዩ ዘሎ ሕጂ። ስብሓንላህ። ርሕላ ሕጂ ኣብ ዶለል ኸሊጅ ዝመጽእ መብዛሕትኡ ንገንዘብ ኢሉ እዩ ዝመጽእ። ሓቀይ እንዴ? ስዑድያ ንኩዌት ንገለ ንገለ ካበይ ከይዱ ደኣ? ንኸምዚ ተረብ ይበሃል። ቀደም ንመስር ከይዱ ከዕልም። ኣይዋ። እዚ ሕጂ ንሕና ሙምክን ቆቁሩ ምሰምዓሉ ነይርና። ናም። ላኪን ቅድም ዝነበረ ቅድሚ ሙምክን፣ ናም። 200 ዓመት እዚ ዳርጋ ኖርማል እዩ ነይሩ። ርሕላ እንታይ ይብልዎ ነይሮም? ናም። ርሕላ ጠለበል ዕልም። ያ ሰላም። መገሻ፣ ናም። ንምእንቲ ክመሃር ኢሉ ያ። ገይሽ ከሎ። ናም። እዚ ጠብዓን ዝነበሮ ክብረት ካልእ ነገር እዩ። ብጣዕሚ። ከምዚ ሕጂ ስዑድያ ከይዱ ጽቡቕ ስራሕ ረኺቡ ገለ ዝበሃል ካብኡ ንላዕሊ እዩ ዝኸብር ነይሩ ርሕለት ጠለበል ዕልም። በል ነይሮሞ ሸባብ ኣብ ግዜ ረሱል ሰለላሁ ዐለይሂ ወሰለም ሸባብ ንኣሽቱ መጺኦም ክመሃሩ ካብ ካልእ ዓዲ። ድሕሪኡ ክንደይ ገይሮም? ሙምኪን ሻሃር ኣይገበሩ መስለኒ። ሸፊቕሎም ረሱል፣ ገሊኦም ስድርኦም ናፊቖም። ስብሓንላህ። ኪዱ በሉ፣ ተን ተሰሚዕኩመን ዘለኹ፣ ተን ተማዕሺርኩመን ዘለኹ፣ ናም። ኪዱ ስድርኹም ንገሮም። ያ ሰላም። ኢሎሞም ባጋ። ስለዚ እዚ ኖርማል እዩ ነይሩ፣ እዚ መገሻ። ሎም ላኪን ረቢ ንዕማ ሂብና፣ ወላሂ፣ ናም። እቲ ቁርኣን ተኣኪቡ ብሓንሳብ። ናም። ኣብ ተፍሲርካ፣ ኪታባት ተፍሲሩ ኣሎ። በብቋንቋ ሓዲስ ተደሊኻ፣ ወላሂ፣ ካምል ኣብ ገዛና ኣሎ። ናም። ሕጂ እንታይ እዩ፣ እቲ ሂማ እዩ ዘየለ። ናም። እቲ ሂማ ተበግሶ። ተበግሶ ላዕሊ ዝኾነ ታእሽም የብልናን። ናም። እቲ ናትና ድሌትሲ ናም። ደኺሙ። እዚ እዩ ዘይብልና። ናም። እምበር ከምዚ ንዕማ ሂብና ዘሎ ሕጂ፣ ከምቲ ናይ ቅድም ወላ ቁሩብ ታእሽም ህልወና፣ ከምቲ ናቶም ድሌት ናም። ካልእ ምኾንና። ናም፣ ናም። ስለዚ ካልኣይ ከማን ሳልሳይ እንታይ ኣሎ፣ ክትዕለም ከለኻ ጥራይ ካብ ኪታብ ኣይኮንካን ትዕለም። ያ ሰላም። ወላሂ እዚኣ ሙሂማ እያ። ሓቂ። ምኽንያቱ ኣብ ትሕቲ ሸኽካ ኾንካ፣ ናም። እግርኻ ኣንበርኪኽካ፣ ናም። ትሕትና ኢልካ፣ ናም። ካብኡ ክትመሃር ከለኻ ትኸስቦ ነገር ኣዳብ ብዙሕ እዩ ዘሎ። ያ ሰላም። ወላሂ ኣዳብ ብዙሕ እዩ ዘሎ። ያ ሰላም። ሙረቢ ይበሃል፣ እዚ ተርቢያ ይበሃል። እዋ፣ መን ካነ ኪታቡሁ ሸይኹሁ ፈኸጣኡሁ ኣክተሩ ሚን ሰዋቢሂ እኮ ብሉ እዮም። ነዓም፣ ነዓም። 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 ስለዚ ሲ ድሕር ኩሉ ሰብ ሸኽ ዘይብሉ የለን ቅድም ግዜ። ንምንታይ? ያ ሰላም። ካብኡ ዝረኽቦ ነገር ኣሎ። ሕጂ ንምንታይ ኣብ ግዜ ረሱል ሰለላሁ ዐለይሂ ወሰለም ከለዉ ኣስሊሙ ኣብ ግዜ ረሱል ከሎ ድሕር ሓንሳብ ምስ ረሱል ዘይተራኸቡ ሰሓቢ ይበሃልን። ያ ኣላህ። እታ ምርኻብ ጥራሕ? እታ ምርኻብ ጥራይ ሰሓቢ ትገብሮ። ያ ሰላም። ቀሊል ኣይኮነን። ነዓም። ትኸይል ሕጂ፣ እወይስ ኣልቀረኒ ነዓም። ነይሩ እኮ እዩ ግዜ ረሱል። ኣይዋ። ላኪን ኺድማ ንኡሙ ነዲኡ ክብል ኢሉ፣ ነዓም። ክብረት ነዲኡ፣ ክናቢ። ነዲኡ ክናቢ ኢሉ ንረሱል ኣይረኣዮምን። ታብዒ ኮይኑ። ታብዒ ኮይኑ። ያ ኣላህ። ሰሓቢ ይበሃልን። ኣይዋ። ሹፍ፣ እዚ ከምዚ እዩ። ባጋ ሕጂ ሙጀረድ ምስ ካብ ዓለም ትወስዶ ነገር ብዙሕ ነገር ኣሎ። ናም። ከመይ ገይሩ ኣወዳድቓ ዘረባ፣ ከመይ ኣፈሳስራ። ድሕሪ ንስኻ ላኪን ሓንቲ ነገር ሓፊዝካ ርኢኻዮ፣ እንታይ ይመስለካ ሕጂ? ኣወለን ኣብ ቁርኣን ናስኽ ወልመንሱኽ ዝበሃል ኣሎ። ናም። ገሊኡ ኣሎ ሕኩም፣ ናም። ኣብ ጀማዓ ጥራይ። ገሊኡ ኣሎ ኣብ ኻስ ጥራይ። ናም። ገሊኡ ኣሎ ኸዓ ሙጥለቕ። ናም። ገሊኡ ኣሎ እሽ? ኻስ። ክዚታት ሕጂታት ብዙሕ ኣሎ። ካብ መን ኢኻ ትመሃሮ? ናም። ድሕር ስቕ ኢልካ ኮይኑ ጥራይ ቀሪኤ፣ ቀሪኤ ኢልካ ንቕድም ኢኻ ትመሃር፣ ንቕድም ዘይትመሃር። እንታይ ክትከውን ኣለካ? ከመይ ኢኻ ክትጅምር? እንታይ እቲ ቀዳምነት ክትወስዶ ትኽእል ዕልሚ እንታይ እዩ? ናም። እዚታት ኣሎ ብዙሕ ካብ ሸኽ ፍዕለን። ካብ ሸኽ ትወስዶ እዚታት ፍዕለን፣ ወላሂ። ፍዕለን። ኪታብ ከምኡ ኣይገይር ትበልካን እዩ። ሓቂ። እዚኣ ንቕድም፣ እዚኣ ግደፍዋ፣ እዚኣ ኣኽርዋ፣ እዚኣ ላላ፣ እዛ መስኣላ እዚኣ ከምዚኣ ኢሉ ኩሉ ዝፍስረልካ ሰሒሕ። ዓለም ክኸውን ኣሎ። ፍዕለን፣ ፍዕለን። እዛ ዝበልካያ ዓባይ ነጥቢ እያ። ምርኻብ፣ ምስማዕ። ወሊዛሊክ፣ ኢማም ኣልቡኻሪ፣ ረሕመቱላህ ዓለይህ ካብቲ ሸርጢ ናቶም ኣሉቅያ ወሰማዕ ክልተ ሸርጢ ኣለዎም። ኢማም ሙስሊም ሓንቲ ሸርጢ ኣላቶም ማለት እዮም። እንተ ደኣ፣ ያዕኒ ሉቅያ ተራእዮም ጥራሕ እንድሕር ነይሮም ደሓን ይቕበልዎ ማለት እዮም። ሕጂ እዛ ዝበልካያ ኮፍ ኢልካ ካብ ሸኽ ትወስዶ፣ ካብቲ እስሉብ ናቱ ድዩ፣ ትመሃሮ ብዙሕ ነገራት እዩ ዘሎ። ሕጂ እዚ ካብ ኪታብ ጥራሕ ደይኮነ ኣብ መሻይኽ እንዳቐረብካ ባቡን ፈስሉን እንዳበሉ ዘቕርኡኻ እንተ ደኣ ረኺብካ ተደሩጅ ኢኻ ትገብር። ኩላ ግዜ ሽዑ እቲ ዕልሚ፣ ሊላህ ኢልካ ናብ ሊላህ ይቕየር። ሓንሳብ ሓንሳብ እኮ ኣሎ፣ ጠምዛዝ መንገዲ እኮ ይሕዝ እኮ እዩ ጀማራይ። እንታይ ኢሎም ካብ ሰለፉነ ሳልሕ፣ "ተዓለምና ልዕልማ ሊገይሪላህ ፈዝደድና ዕልመን፣ ፈሳራ ሊላህ" ይብሉ። ኣው ከምቲ ዝበልዎ። ሕጂ እንታይ ኢሉ? ሓንሳብ ሓንሳብ ትጋገይ ምሽ ትጸንሕ ንያኻ ገለመለ ምስ ሰማዕካ። ኢላ ኣባ ላሁ ኣን የጅዓለሁ ሊላህ ኢሎም። ናም። ሕጂ እንታይ ኣንዳ ተቐይርካ ትኸይድ? ብኸመይ ኢኻ ግን ክትቅየር ትኽእል? እንተ ደኣ ናብ ሸኽ ቀሪብካ፣ እንተ ደኣ ክትቀርእ ጀሚርካ ማለት እዩ። ናም። ወሊዛሊክ ሓደ እውን ካብቲ፣ ኢማም ነወዊ ረሕመቱላህ ዓለይሂ ኣብ ኪታቦም ደስፈርዎ ሓዲስ ናይ ቡኻሪ ኣብዚ ናይ ዕልሚ ዘለናዮ ማለት እዩ። ሓዲስ ዓብዱላህ ብን ዓምር ብን ልዓስ ረዲየላሁ ዓንሁማ ኣነ ነቢየ ሰለላሁ ዓለይሂ ወሰለም ቃል በሊጉ ዓኒ ወለው ኣያ ወሐዲሱ ዓን በኒ እስራኤል ወላ ሓረጅ ወመን ከዘበ ዓለየ ሙተዓሚደን ፈልየተበዋእ መቅዓደሁ ሚነ ናር ኢሎም። ወመን ከዘበ ዓለየ ሙተዓሚደን ፈልየተበዋእ መቅዓደሁ ሚነ ናር። ምስቲ ፈድሊ ናይ ዕልሚ፣ ምስቲ ከተብጽሕ እንከለኻ ድማ ጥንቃቐ ከም ደድልዮ። እታ ከተብጽሕ እንከለኻ፣ እታ ዕልሚ ዝተዓለምካያ ቅድም ኣጸቢቕካ ተብስላ፣ ሽዑ ኢኻ ድኾነ ይኹን ትኸውን እያ ወይ ይመስለኒ ኢልካ ኣብ ናይ ዲን ጥንቃቐ የድልዮ ማለት እዩ። ወሊዛሊክ በሊጉ ዓኒ ወለው ኣያ ክብሉ ከለዉ፣ ዕልሚ ዳኢመን ኣልዕልሙ ኢሎም የዝዳዱ ቢልኢንፋቅ። ተዓሊምካዮ ጸኒሕካ ሽዑ ክትዕልም ከለኻ፣ ንኻልኦት ከተሕልፍ ከለኻ እንዳወሰኸ እዩ ዝኸይድ። እሞ እዛ ሓዲስ እዚኣ እውን ዓባይ ሓዲስ እያ። ናዓም። ናዓም። ናሕመዱ ወኑሰሊ ዐላ ረሱሊል ከሪም። ጠብዓን ሕጂ በልጉ ዓኒ ናዓም። ወለው ኣያ። ኣያ። እዚኣ ልተኽፊፍ እያ። ያ ሰላም። ያዕኒ ሓደ ሰብ ሲ ድሕር ሓንቲ ወላ ፈሊጠ ኢሉስ፣ ናዓም። ከስተናዕቕ የብሉን። ሕጂ ገለ ሰብ እንታይ ኣሎ? ንፉዕ ከሎ፣ ንሺጥ ከሎ፣ ፍቱ ከሎ ብሰብ ተዋዱዕ ኣለዎ፣ ኢኽላስ ኣለዎ፣ ኩሉ ነገር ኣለዎ። ላኪን ነቲ ዲን ከየብጽሕ፣ ጻውዒት ከይገብር ኣብ ዲን እንታይ ይብል? ናይ ሸይጣንን እንድዩ። ላ፣ መን ኢሉካ? ቁርኣን ክትሓፍዝ ኣለካ፣ ቡኻሪ፣ ሙስሊም፣ እቲ ሲታ ኩቱብ ናይ ሓዲስ ኣህለ ሱነን። ክትወስድ ኣለካ፣ ተፍሲር ናቱ ክትፈልጥ ኣለካ፣ መሊስካ እቲ ፍቕህ ክህልወካ ኣለዎ እንዳበለ በዱንያ ሓንቲ ከይገበረ ኻላስ ካብዛ ዱንያ ሓልፍ። ላ፣ ከምኡ ኣይኮነን። ሕጂ ሲ ኣልሓምዱ ዘይፈልጥ ብዙሕ ዳርጋ የለን ኣብ እስልምና። ኩሉ ይፈልጥ እዩ። ናም። ነቲ ዘይፈልጥ ነዚኣ ክትሕፍዞ ከለካ ከኣነካ ከም በልጉ ዓኒ ወለው ኣያ ኣቲኻ ኣለኻ ማለት እዩ። ሰላም። ኣጅሪ ኣለካ። ያ ሰላም። እሱ ክቐርእ ከሎ ድዩ፣ ንኻልእ ክዕልም ከሎ ድዩ፣ ንቤተሰብ ኩሉ እዚ ክሰግድ ከሎ ድዩ፣ ኣጅሪ ኣለካ ክቐርኣ ከሎ። ሰላም፣ ያ ሰላም። እዚ ትጃራ ራቢሓ። ናም። ስለዚ በልጉ ዓኒ ወለው ኣያ። ኣነ ኣይክእልን እየ ዝብል የለን። ኩልና እመት መሓመድ ሲ እቲ ናይ ዳዕዋ ነገር ናይ ረሱል ሰለላሁ ዐለይሂ ወሰለም ምብጻሕ። ምብጻሕ ሲ ኩላትና ክንዕጠቅ ኣለና። ያ ሰላም። ኩላትና ይብጽሓና እዩ። ያ ሰላም። በብተኣሽሙና፣ በብዕልምና። ኣይዋ። ነቲ ዓለም ዝኾነ ዝበጽሖ ዝያዳ ሓላፍነት እዩ። ነቲ ኣያ ዝሓፈዘ ኸኣ ምሽ ሓንቲ የብሉን ማለት ኣይኮነን። ኣይዋ። ንሳ ኸውን ክንዲ ዓቕምኻ ተብጽሓ ነገር ኣላ። ስለዚ ኩላትና ሲ ረቢ ስብሓና ከሪም እዩ፣ ርሒም እዩ እቲ ዲን እስላምና። ኩላትና ኣብቲ ክንሳተፍ ደልየና ኣብቲ ያ ኸይር። ሰላም፣ ያ ሰላም። ላዕኑ እዚ ዝፈለጥካዮ ከተብጽሖ እኮ ናይ ኣንብያ ስራሕ እዩ። ያ ሰላም። ሓደ ሰብሲ ሕጂ ጽብቕቲ ተኣሽሙ ኣላ ኢሎም፣ ወዚፋ እንታይ እዩ ዝበሃል? እወ፣ ስራሕ። ስራሕ ኣላ፣ ሽመት ኣላ ኢሎምኻ፣ ጽብቕቲ ጽቡቕ መሃያን። ሕጂ ኩሉ ሰብ ኣይትምነያን? በጋ እቲ ዝበለጸ ስራሕ ናይ መን እዩ? ድሕር ኢልና ናይ ኣንብያ። ናይ ኣንብያ እዩ። ምኽንያቱ መን እዩ ዝቦም ስራሕ? ናይ ረቢ ዝሃቦም ስራሕ እዩ። ያ ሰላም። ረሱል ገይርዎም፣ ነቢ ገይርዎም፣ እንታይ ንኽገብሩ እዮም? ንሰብሲ ካብ ፍጡር ዒባደት ልዒባድ። ኣይወ፣ ዒባደት ልዒባድ ኢላ ረቢ ልዒባድ። ያ ሰላም። ካብ ናይ ፍጡር ትግዛእ ናይ ፈጣሪ ገዛኢ ክትከውን። ያ ሰላም። ካብ ናይ ዱንያ ፋንያ፣ ኣዱንያ ገዲፍናያ ክንከይድ ኢና፣ ማህማ ካን ተነውሐ፣ ሓንቲ ንወስደላን ኢና። ላኪን ናይ ብሓቂ ዱንያ ፈሊጥና፣ ኣብ ኣዱንያን ኣብ ኣኺራን ደብለና ነገር፣ ዘሐጉሰና ነገር ክነብል ደብለካ ማለት እዩ፣ ጻውዒት። ዝቕይረካ። ሓቂ። ሳልሳይ ከ፣ ካብ ብድዓ ኢላ ሱና። ያ ሰላም። ካብቲ ይኸውን ይኸውን ኢልካ ብሓንጎልካ ተውጽኦ፣ ብባህሊ ጸኒሕና ኢልካ ዲን ምኻድ፣ ላ፣ ከምታ ናይ ረሱል ዝነበረት ኢልካ በታ ሸርዒ። ክትከይድ ከለኻ። ያ ሰላም። ዳሕራይ ብዙሕ ኣሎ፣ ኩሉ ይኮነን ገንዘብ፣ ኩሉ ይኮነን፣ ብዘይ ገንዘብ ትገብሮ ነገር ኣሎ። ረቢ ቅበለካ እዩ። ያ ሰላም። ጥራይ ዓመል ሳሊሕ ኣለወካ። ሕጂ ሓደ ሰብ ድኻ ተኾይኑስ ረቢ ይቅበሎን ማለት እዩ? ብልዓክስ፣ እስትቕፋር ተገይርካ፣ ቅያመ ሌል ገይርካ፣ ኩሉ ክትገብሮ ትኽእል ኢኻ። ኩሉ ዝኽእሎ እዩ። ወላ እውን ኣብ ዓራት ኮፍ ኢሉ ከሎ፣ ተሸሊሉ ከሎ ዝገብሮ ስራሓት ኣሎ። ረቢ ይቅበለሉ። ያ ሰላም። ጥራይ ስራሕ። ያ ሰላም። ጥራይ እዚ ረቢ እኮ ሕጂ እንታይ ኢሎምኻ ቸክ መፍትሒ ይብና ዘሎ። ኣይዋ። ቸክሲ ፋድያ ዝኾነ ድሌትኩም ምልኡ ብለና ኣሎ። ኣይዋ። ሕጂ ገሊኡ መሊኡ መሊኡ ጠጠው ድብል ኣሎ። ገሊኡ ላኪን ስቕ ኢሉ ውስኽ። ስቕ ኢሉ ውስኽ ኣሎ። ዳሕራይ ኣበይ ክሓፍሶ እዩ እዚ? ናም፣ ኣብ ኣኼራ እዩ። ኣብ ኣኼራ ክሓፍሶ እዩ። ስለዚ እዚ እዩ እቲ ዘሎ። ከለበሉ ቋዓኒ፣ ሓታ ረብና ስብሓነ ወተዓላ ኣብ ቁርኣን፣ "ወመን ኣሕሰኑ ቀውለን ሚመን ደዓ ኢለላህ ወዓሚላ ሳሊሐን ወቃለ ኢነኒ ሚነል ሙስሊሚን።" ያ ሰላም። ወመን ኣሕሰኑ ቀውለን። ማፊ ኣሕሰን ካብዚ ዝበልጽ ነገር የለን። ዝፈለጣ ነገር፣ ተማዕሸራ ነገር ከማዕሽራ ንኻልእ፣ ተዓለማ ክዕልማ ከብጽሓ። ካብዚ ዝበልጽ የለን። ሰሒሕ። ወላሂ ረቢ ዝሃቦም ኣሎ፣ ገሊኦም ንእሽተይ ኣታ ዕልሞም፣ ላኪን ኣብ ሰብ ምትዕራቕ ድዮም፣ ክእለት ረቢ ህቦም፣ ንሰብ ምውጃህ ድዮም፣ ማሻኣላህ። ወላ ኣብ ዝኾነ ዓመት፣ ላኪን ዘረብኦም ጥዑም ኣሎ። ንምንታይ? ስለ ኣብ ቀልቦም እንታይ ስለ ዘለዎም፣ ራሕማ፣ ድሌትን ስለ ዘለዎም፣ ረቢ ሓታ ክዛረቡ ከለዉ፣ ዓዲ እንዳተዛረቡ፣ እቲ ዘረብኦም ደስ ይብለካ። ኣብ ልቢ ሰብ ይኣቱ፣ ንሰብ ይመልሱ። ያ ሰላም። ዳሕራይ ከ፣ ሓታ ብዙሕ ሓዲስ ኣላ፣ ኩንቱም ኸይረ ኡመቲን ኡኽሪጀት ሊናስ። ላኪን ሽሩጥ ኣለዋ ኢሎም ሰይድና ዑመር። እዛ ሸሪጥ ናታ፣ እዛ ሽሩጥ ናታ፣ እዚ ሽሩጥ እንታይ ማለት እዩ? ቅድመ ኩነት ክማላእ ዘለዎ። እዎ፣ ክማላእ ዘለዎ። እታ ድሕር ዘላ እታ ኩነት ዘይማልኣ ኸይረ ኡማ ኣይኮነን፣ ካብታ ኸይሪ ኣይኮነን። ኩንቱም ኸይረ ኡመቲን ኡኽሪጀት ሊናስ። ንሰብ ኢኹም ረቢ፣ ስብሓንላህ። ተእምሩና ቢልማዕሩፍ ወተንሀውና ዓኒል ሙንከር ወትእሚኑና ቢላህ። ያ ሰላም። ሹፍ። ስለዚ እዚ እቲ ተውጂህ ተኣሽሙ ማለት እዩ። ወላሂ እቲ ፍዕለን ምስዚ ሓዲስ እዚ ምስዚ ሓዲስ እዚ ዝኸይድ ማለት እዩ። በሊጉ ዓኒ ወለው ኣያ ክብሉ ከለዉ። ስለዚ ንሕና ሕጂ እንታይ ይፈልጥ ድየ ገለ ከይብል ረሱል ኣቕሊሎምልና። ያ ሰላም። ወለው ኣያ እስከ ትኹን። ጥራይ ሂማ ይሃልወካ፣ ጥራይ ድሌት ይሃልወካ። ያ ሰላም። ነዓም፣ እዚ እቲ መጥሉብ ማለት እዩ። ፍዕለን፣ ፍዕለን። ብድሕሪኡ እውን ካብተን ኣሓዲስ ዝዘከረን ኢማም ነወዊ ሓዲስ ኣቢ ሁረይራ። በስ ኣብ ኣላ ኣብዚኣ ሽወያ ተወሳኺ፣ ሓደ ሰብ ረሱል ዘይበሎ ኢሎም ክብል እዩ ከረጋግጽ ኣለዎ። ነዓም፣ ነዓም። ያዕኒ ሙተዓሚድ ሊኣኑ ወመን ከዘበ ዓለያ ሙተዓሚደን ፈልየተበዋእ መቅዓደሁ ሚነ ናር ኢሉ። ኣይዋ፣ ኣይዋ። ነዓም፣ እዚኣ ስቕ ኢልካ ኣይኮነን፣ ቃላ ረሱሉላህ፣ ቃላ ረሱሉላህ ኣይትብልን ኢኻ። ዘይተባሃልካ፣ ዘይሰማዕካዮ ተኾንካ፣ ዘይረጋገጽ ሓዲስ ሰሒሕ ክትብል የብልካን። እዚ ኣደብ ንረሱል እዩ። ያ ሰላም። ኣሽንኳይ ዶ ረሱል ሲ፣ ሕጂ ሲ፣ ሸኽ ሳልሕ ኢሉ ኢለ ኣነ ሱቕ ኢለ ዘይበልካዮ ድሕር ኢለ፣ ሓታ ንስኻ ከማን ደስ ኣይብለካ። ወማ ባል ረብን ረሱልና ኢሎም ክንብል ከለና ኸኣ፣ ዘይተባሃለ ኢሎም፣ ሱቕ ኢልካ ኣይኮነን፣ ከምዚ መጃል መፍቱሕ ከይመስሎ ነቲ ሰብ። ኣይዋ። ኣንታ ደሓን ዘይተባሃለ ይበሃሉን እኮ እዩ። ደሓን በል ሱቕ ኢልካ ገለ ኣይኮነን። ጥንቃቐ ጥንቀቕ ኣለካ። ያ ሰላም። እዚ ሙሂም እዩ፣ ወላሂ ብሰራሓ ክንጥንቀቕ ኣለና። ሓቂ እዚኣ ድበልካያ ሕጂ፣ ወመን ከዘበ ዓለየ ሙተዓሚደን ፈልየተበዋእ መቅዓደሁ ሚነ ናር ክብሉ ከለዉ፣ ነቢ ዓለይሂ ሰላቱ ወሰላም ብኡማ ናቶም ረኡፍ ረሒም እዮም። የጠንቅቑ ኣለዉ። በሊጉ ዓኒ ኢሎም ኣብጽሑ። ላኪን መጠንቀቕታ ድማ ኣሎ። ኣብጽሕ ምስ በሉኻ፣ ሕጂ ድመሰለካ ብድላይካ ኣይኮንካን ትኸይድ። በሊጉ ዓኒ ወለው ኣያ እታ ናተይ፣ እታ ኣነ ዝበልኩዋ፣ እታ ኣነ ዝገበርኩዋ፣ ወላ ትውሓድ፣ ወላ ሓንቲ ወላ ትኹን። ትውሓድ፣ ወላ ንእሽተይ ትኹን ስኒ ኣጽሪኻ ተብጽሕ። ያ ሰላም። ወኢላ ከየረጋገጽካ፣ ሕጂ ገለ ሰብ ኣሎ፣ ይሂ ሎም መዓልቲ ከምዚ መዓልቲ እዩ፣ ከምዚ ተጌርካ ከምዚ ኣለካ ይብል። ረሱል እውን ከምዚ ኢሎም እዮም፣ ከምኡ ዝበሃል ኣሎ። ሕጂ ወዳዒን ዝበሃሉ ኣለዉ። እዚኦም ወዳዒን እንታይ እዮም? ሰብ ካብ ቁርኣን ርሒቑ ምስ ረኣይዎ ስኒ፣ ንዕመይ እንዶ ናይ ቁርኣን ዶ ነስፍር ኢሎም፣ ከምዚ ኣያ ድቐርእ፣ ከምዚ ሱረት ዱኻን ድቐርእ፣ ከምዚ ኣለዎ፣ ከምዚ ኣለዎ እንዳበሉ ነቲ ሰብ ደይ ክንመልሶ ኢልና ኢና ይብሉ። ላ፣ ዲን ኣልኢስላም ማሻኣላህ ወተባረከላህ ካሚል እዩ። ረቡና ዓዘ ወጀል ኣልየውመ ኣክመልቱ ለኩም ዲነኩም ኢሉ። እዛ ዲን እዚኣ ረብል ዓለሚን መሊእዋ እዩ። ነቲ ዝመልአ ንዕኡ ኢኻ ደኣ ተኸቲልካ ክትከይድ ዘለካ እምበር ባዕልኻ ሓድሽ ነገር ከተምጽእ የብልካን። እዚኣ ሕጂ ዓባይ መጠንቀቕታ እያ። ወመን ከዘበ ዓለያ ሙተዓሚደን። ሙሂማ ስለ ዝኾነት ከይንርስዓ። ነዓም፣ እዚኣ ዓባይ ጉዳይ እያ። ምኽንያቱ ፈልየተበዋእ መቅዓደሁ ሚነ ናር እዩ። ዳሕራይ ለይሰ ከዚብኩም ዓለያ ከከዚብኩም በይነኩም ኢሎም። ከምቲ ንኻሊእ ሰብ ትሕስዎ ብጌጋ ወላ ዝኾነ ልጊብካሉ ስኒ ንረሱል ዘይበልዎ ክትብል እንከለኻ ከባድ እያ። ወሊዛሊክ ኩሉ ዓልም ይኹን ፍልጠት ዘለዎ ይኹን ፍልጠት ዘይብሉ ይኹን ኩላ ግዜ እታ ናይ ረሱል ከብጽሕ እንከሎ ቃላ ረሱሉላህ ክትብል እንከለኻ ሲ ጥንቃቐ ተድልያ። ዓዚም እዩ፣ ቀሊል። እወ፣ ከቢድ ነገር እዩ። እዚ ጉዳይ እዚ ምጥንቃቕ የድሊ ማለት እዩ። ብድሕሪኡ እቲ ፈድል ናይ ዕልሚ እቲ ብልጭኡ ስኒ ዓብይ ምዃኑ ሓዲስ ኣቢ ሁረይራ ኣለዚ ረዋሁ ሙስሊም እንታይ ኢሎም? ወመን ሰለከ ጠሪቀን የልተሚሱ ፊህ ዕልመን ሰሀለ ላሁ ለሁ ብሂ ጠሪቀን ኢለል ጀና። እዚኣ ድማ ዓባይ ሓዲስ እያ። ኩላ ግዜ መንገዲ ናይ ዕልሚ ደሊኻ ቃለ ላሁ ቃለ ረሱል ክትሰምዕ ኩላ ግዜ ዕልሚ መን ሰለከ ጠሪቀን የልተሚሱ ፊህ ዕልመን ክብል ከሎ ኣልዕልም ኢሎም ኣልዕልሙ ቃለ ላሁ ወቃለ ረሱሉ እያ። ካሊእ የብልናን። ዕልሚ ተቐባልነት ክህልወካ ናብ ረቢ፣ ረበል ዓለሚን ክረድየልካ ተኾይኑ ካብታ ናይ ቁርኣንን ካብታ ሱናን ክትወጽእ የብልካን። ሊኣኑ እዘን ክልተ እዚኣተን ንሰን እየን መምዘይን። ሓታ ኣብ ድኾነ እውን ተተሳሒብካ መምለሲኻ ቁርኣን ወሱና እየን። ክትዕለም ደሊኻ ኣልቁርኣን ወሱና። ኢዘን መን ሰለከ ጠሪቀን የልተሚሱ ፊህ ዕልመን፣ ዕልሚ ደልዩ ናብ መንገዲ ዕልሚ ዝኸደ ረበል ዓለሚን እውን ጀና የፍኩሰሉ ዝበልዎ እውን ዓብዪ ሓዲስ እዩ። ነዓም፣ እዚኣ ሕጂ ሙሂም እያ። ከዛሊክ ሓደ ሰብ ሕጂ መሰለን ንሕና ኣብ ሪያድ ኢና ዘለና፣ ንማካ ክኸይድ እየ ኢሉ ድሕር ሓንቲ ደይተበገሰ፣ ጡል ዑምሩ ይበጽሕን እዩ። ሓንቲ ተበገሰ ክኸይድ ይኸይድ፣ ላኪን ሓንቲ ስጉምቲ ተጀሚሩ ወቀጺሉ ከየበለ፣ ያኒ ከየቋረጸ ቀጺሉ ቀጺሉ ይበጽሕ ዶ ይበጽሕ? ይበጽሕ። ይበጽሕ። ከዛሊክ ኩሉ ግዜ ሓደ ሰብ ውሕድ ክብል የብሉን። እንታ ዕልሚ ጀሚርዋ ሃማሸይ እንታይ ተደሊ፣ ምቕጻል እያ ተደሊ ሓደ እዚኣ። ካልኣይ ከመን ረቢ ስብሓነሁ ወተዓላ መገዲ ዕልሚ ድሓዘ ረቢ ናይ ጀና ጠሪቅሲ እንታይ ዝገብረሉ? የፍኩሰሉ። የፍኩሰሉ፣ ሳህል ይገብረሉ፣ ፈኩስ ይገብሮ። ምክንያቱ ሓንሳብ ኣሎ ሰኣን ምፍላጥ ሰብ ወላ ቶባ ክብል ደበለስ ናተይ እኮ ዘንቢ እንድዒ ኣየቕፍሮኒ እዩ። ባዕሉ ውድኦ ኩሉ ነገር። ንምንታይ? ዕልሚ ዘይምፍላጥ እዩ። ላኪን ተዓሊሙ ተትኾን እታ ሽሩጥ ቶባ እንታይ ድያ? ካብኣ ጠጠው ክትብል ኣለካ። ካብኡ ይቕላዕ፣ ሳሕ? ወተዕዝም ኣላ ትዑድ። ተወዲኣ። ስለዚ ሓታ ነቲ ሓያቱ ሹፍ ከመይ ገይሩ፣ ስለ ዕልሚ ዘለዎ እንታይ ገይሩሉ ኣሎ? እቲ ናይ ባብ ቶባ ናይ ረቢ ሳህል ከም ዝገበሮ ረቢ ፈሊጡ ኣሎ ማለት እዩ። ላኪን ገለ ሰብ ኣሎ ባዕሉ ዝውድኦ፣ ውይ ዘንቢ ይቕፍረለይ ነው፣ ኣነ እኮ ከምዚ፣ ኣነ ከምዚ እንዳበለ ሰኣን ዕልሚ እንታይ ክኸውን ኣሎ? ንድሕሪት ንድሕሪት ይምለስ ኣሎ። ወላ ክገብሮ ተበለ፣ ወላሂ ክንደይ ክእለት ኣለዎ ሰብ እዚ ቁሩብ ቅርብ ተትብል ክንደይ ተኣሽሙ ምገበረ፣ ክንደይ ቁም ነገር ምገበረ። ስለዚ ኩሉ ግዜ ዳሕራይ እንታይ ኣታ ሙሂም ኣብዚኣ ክንውስኸላ ንኽእል፣ እቲ ጠሪቕ ናይ ዕልሚ ብዙሕ እዩ ዘሎ ኣብዚ ግዜ እዚ። ማለት ግድነት ኩሉ ነገር ኢሎሞ፣ ጥራይ እስኻ ተዓለም። ሸኽ ተረኺብካ ድዩ ምስ ሸኽ ተዓሊምካ ዝድበለጸ? ገሽካ ንክትዕለም ድዩ ዝድበለጸ? ክንደይ ኣጅሪ ኣለዎ? ክንዲ ትሕሳቡ፣ ክንዲ ትዓቡ። ከዛሊክ ኣይረኸብካን ከምኡ ቴሌቪዥናት ረቢ መጺኡ ኣሎ። ካብ መን ከም ትወስድ በስ ክትፈልጥ ኣለካ። ትከታተል። ዑላማ ጣብዓ ከም ዝበልናዮ ኪታብ ወሱና ኮይኑ ሰሓባ ዝፈሰርዎ፣ እቶም ድሕሪኦም ዝመጹ ከዛሊክ ናይ ሰሓባ ገይሮም ዝፈሰሩ እዩ። በር ሕጂ ንሕና እኮ ጃሂዝ ዘለና እቲ ዕልሚ ከምዚ ኬክ ኩላ ተወዲኣ ጥራይ ብላዕ ዝብሉኻ ጥራይ ሕጃ ብሉዕ እኳ ኢና ንበሃል ዘለና። ጥራይ ሲ ኣብ ተግባር ክንስለሞ ጥራይ እዩ። እቲ ኩሉ እቲ ኪታብ እቲ ናይ ሱና ሲ በር ኩሉ ተፈሲሩ እዩ ተወዲኡ። ብሓንጎልና ተመራሚርና እንታይ ትኸውን ገለ ምጭናቕ ኣየድልየናን እዩ፣ ምትዓብ ኣየድልየናን እዩ። በስ ነቲ ተዳልዩ ዘሎ ንዕኡ ጥራሕ ከመይ ጌርካ ካብኡ ትወስድ? በስ፣ እሱ እዩ ዘሎ፣ ወላሂ። ያ ሰላም። ዳሕራይ እቲ ናይ ዕልሚ ኣብ ዩትዩብ ኣሎ። ኣብ ምንታይ ዘየሎ በስ? ክታብ ኣብ ማራ ሕሱር ኣብ ዝኾነ ነገር ትረኽቦ። ሓቂ። ስለዚ እዚ ሲ ንገዛእ ርእሱ እንታይ ይበሃል? ጠሪቀ ልዕልም ይበሃል። ዑላማ ረቢ ሰሂሉልና ኣሎ። ያ ሰላም። ድኽመትና ሪኡ ረቢ። ስለዚ ብዝኹሉ ዓይነት ኣገባብ ክትዕለም ከለኻ፣ ወላ ሕጂ እዚ ዋትስኣፕ ግሩባት ይፈላለዩ። ኣብ ዕልሚ ዘለዎ ግሩባት ክትኣቱ ከለኻ፣ ምን ድምኑ እንታይ ይጽዋዕ እዚ? ኣብቲ ናይ ዕልሚ ኣብቲ ናይ ዕልሚ ቦታ ትኸይድ ኣለኻ፣ መንገዲ ትኸይድ ኣለኻ ኩላ ማለት እዩ። ግዜ ከምዚ እዛ ሓዲስ እዚኣ፣ "መን ሰለከ ጠሪቀን የልተሚሱ ፊሂ ዕልመን ሰሀለ ላሁ ብሂ ጠሪቀን ኢለል ጀና" ትብል። ረቢ ንኹላትና ኣብታ መንገዲ ናይ ዕልሚ፣ ኣብታ ናብ ኼር ትወስድ፣ ናብ ጀና ትወስድ፣ ረቢ ኣብኣ የጽንሓና ንብል ማለት እዩ። ክቡራት ኣሕዋት ኣሓትን ነዚ ፕሮግራምና ትከታተሉ ዘለኹም፣ ናይ ሎሚ ትሕዝቶና እውን ኣብዚ ዛዚምና፣ ኢንሻ ኣላህ ነተን ተሪፉ ዘሎ ኣሓዲስ ብልጫታት ናይ ዕልሚ ዝብል ኣብ ካሊእ ግዜ ክሳብ ንራኸብ ነስተውዲዕኩም ኣላህ። ወሰላሙ ዓለይኩም ወራሕመቱላሂ ወበረካቱ።